ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤር ቲቪ? ንሎሚ ሓሙስ 21 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ሃገራዊ ዋዕላ ስርናይን ዕፉንን ኣብ ኣስመራ ሆቴል ኣስመራ ፓላስ ይቃናዕ ኣሎ። ኣብ ንኡስ ዞባ መንደፈራ ዝራእቲ ኣብ ተስፉ ደረጃ ከም ዝበጽሐ ተሓቢሩ። ኣብ ከተማ ዓሰብ ኣብ ምክልኻል ገበን ዘተኮረ ርክብ ህዝብን ፖሊስን ተኻይዱ። ኣብ ዜናታት ወጻኢ፣ ዲሞክራሲያዊት ሪፓብሊክ ኮንጎ ዓቃብ ሰላም ሰራዊት ሕቡራት ሃገራት ጠቕሊሉ ክወጽእ ዘኽእል ዝርርብ ከም እተበግስ ኣፍሊጣ። መንግስቲ ፖላንድ ንዩክሬን ክገብሮ ዝጸንሐ ወተሃደራዊ ደገፍ ከም ዘቋርጾ ኣፍሊጡ። መንግስቲ ሞሮኮ ብሓደጋ ምንቅጥቃጥ ምድሪ ዝዓነወ ዳግም ንምህናጽን ዝተሃስዩ ንምርዳእን 11.6 ቢልዮን ዶላር ሰሊዑ። ዝርዝር ዜና። ካብ ኤርትራን ካልኦት ሃገራትን ውድባትን ዝተወከሉ ልዕሊ 200 ሞያውያን ዝሳተፍዎ ሃገራዊ ዋዕላ ስርናይን ዕፉንን ካብ ትማሊ 20 መስከረም ኣብ ኣስመራ ሆቴል ኣስመራ ፓላስ ይቃናዕ ኣሎ። ነቲ መኽፈቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ዘዳለዎ ትሕዝቶ ኣሎ። ፍርቱና ዓንዶም። ሃገራዊ ዋዕላ ስርናይን ዕፉንን፣ ሓያል ጻዕሪ ንምርግጋጽ ብቑዕን ውሑስን ቀረብ ዘርኢ ስርናይን ዕፉንን ብዝብል ቴማ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ሚኒስተራትን ኣመሓደርቲ ዞባታትን ዝርከብዎም ላዕለዎት ሰበ ስልጣን መንግስትን ግንባር፣ ኣብ ኤርትራ ዝመደበሮም ኣምባሳደራት፣ ከምኡ እውን ወከልቲ ሃገራትን ኣካላት ውድብ ሕቡራት ሃገራትን ኣብ ዝተረኽቡሉ መኽፈቲ ስነ ስርዓት፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ስርናይን ዕፉንን ብመኣዛዊ ትሕዝቶኦም፣ ተጻዋርነቶም ንዝተፈላለየ ክሊማ፣ ከምኡ እውን ውሑድ ማይን መኻዕበትን ዝጠልቡ ስለ ዝኾኑ ዝያዳ ኣገዳስቲ ምዃኖም ብምሕባር፣ እዚ ዋዕላ እዚ ነዞም ኣእካልን ብልጫታቶምን ብብዙሕ ሸነኻት ንምድህሳስ ዝዓለመ ምዃኑ ኣብሪሁ። ሚኒስተር ኣረፋይነ ብተወሳኺ፣ ብንኡስ መጠን ዝካየድ ሕርሻታት ስርናይን ዕፉንን ንኸምዕብል፣ ንኣሽቱ ሓረስቶት፣ ብሕልፊ ኸኣ ደቂ ኣንስትዮን መንእሰያትን ስልጠናታት ክረኽቡን ዘድሊ ቴክኖሎጂ ክዓጥቁን ኣገዳሲ ምዃኑ ብምግላጽ፣ እዚ ዋዕላ ንኽዕወት ኣበርክቶ ንዝገበሩ መሻርኽቲ ሞጊሱ። ኣብቲ ኣጋጣሚ፣ ህሉው ኩነታትን መጻኢ ኣመታትን ምህርቲ ስርናይን ዕፉንን ኣብ ኤርትራ፣ እቶትን ምርባሕን ስርናይ ኣብ ኣፍሪቃ፣ ስርዓተ ዘርእን ውሁድ ልምዓት ዘርእን ኣብ ኤርትራ፣ ምርባሕን ምዝርጋሕን ንደርቂ ዝጻወሩ ዕፉን ኣብ ትሕተ ሰሃራ፣ ቴክኖሎጂ ምፍራይ ዝተዳቐለ ዘርኢ ዕፉን ኣብ ኤርትራ፣ ምሕደራዊ ትግባረ ጠለብ ማይን ጥረ ነገራትን ንምፍራይ ስርናይ ኣብ ኤርትራ፣ ከምኡ እውን ተመክሮታት ኢትዮጵያ፣ ዛምቢያ፣ ዩጋንዳ፣ ኣባል ሃገራት ማሕበረሰብ ልምዓት ደቡባዊ ኣፍሪቃን ካልኦትን ዘብርህ መጽናዕታዊ ጽሑፋት ቀሪቡን ተዘትዩሉን። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ንኣገልግሎት ዜና ኤርትራ ኣብ ዝሃቦ ሓበሬታ፣ እዚ ዋዕላ መቐጸልታ ናይቶም እቶታን እቶታውነትን ንምዕባይ በብእዋኑ ክካየዱ ዝጸንሑ ዋዕላታት ምዃኑ ብምብራህ፣ ሚኒስትሪ ሕርሻ ብቑዕን ውሑስን ቀረብ ዘርኢ ስርናይን ዕፉንን ንምርግጋጽ ኣብ ዝሓለፉ ዓመታት ዘካየዶ ዕቱብ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ገሊጹ። ዝሓለፈ ዓመት ንድንች ዝምልከት ዋዕላ ተኻይዱ ነይሩ። ብድሕሪኡ ንባህርያዊ ድኹዒ ዝምልከት ዋዕላ ተኻይዱ ነይሩ። እዚ ኸኣ ሳልሳይ ዋዕላ ማለት እዩ። ሕጂ እንታይ እዩ ተኸታታሊ ድሕሪ ሕጂ እውን ክህሉ እዩ። እንታይ እቲ ዕላምኡ ግን ብሓፈሻ ሕርሻዊ እቶት ንምዕባይ ኣብ ዝግበር ጻዕሪ ኣበርክቶ መታን ክህልዎ እዚ ኩሉ ውዳበታት ይግበር ኣሎ ማለት እዩ። ዕፉንን ስርናይን ስለምንታይ ተመሪጹ? ስርናይ ንኣብነት ዋላ ዕፉን ወሲኽካ ማለት እዩ፣ ብመኣዛነት ኣዝዮም ሃብታማት እዮም። ስለዚ ጥዑይ ሕብረተሰብ ክንሃንጽ እንተ ደኣ ኮይንና፣ ናይ ብሓቂ እዞም ኣካል እዚኣቶም ኣገደስቲ እዮም። ኣብ ውሕስነት ምግቢ ኣብ ምርግጋጽ፣ መኣዛነት ምግቢ ኣብ ምርግጋጽ ዓብዪ ግደ ስለ ዘለዎም፣ ሚኒስትሪ ሕርሻ ኣተኩሮ ገይሩ ምርምራዊ ስራሕቲ የካይዳሎም ኣሎ። ብዙሕ ኣብ ምዝርጋሕ ናይዚኦም እውን ይጽዕር ኣሎ ማለት እዩ። እቲ መጀመርያ መጽናዕቲ ወይ ምርምር ተገብረሉ ኣብ ስርናይ እዩ። ስርናይ ቅድሚ 10 ዓመት፣ 10 ገለ ዓመት ክኸውን ጀሚሩ፣ ዝተፈላለዩ እዞም ምሩጻት ዓይነት ኣዝርእቲ ንምዕባል ጻዕርታት ተገይሩ እዩ። ንሓረስቶት ከዓ ተዘርጊሖም። ምናልባት ኣብዚ ወረቓቕቲ ናይ ኮንፈረንስ ክንሪኦ ከም ዝፀናሕና፣ ስርናይ ንኣብነት፣ እቲ ተራ ዘርኢ ናይ ሓረስቶት ናይ ቅድም ዝነበረ ማለት እዩ። ኣብ ሄክታር ካብ፣ ክንደይ ምብለካ፣ ሓደ 10 ኩንታል ይሓልፍን እዩ ነይሩ ኣብ ሄክታር። በዚሑ ተተባሃለ 15፣ 12 በፅሕ ነይሩ ኸውን። በዚ ምሩፅ ዘርኢ ሕጂ ዝዝርጋሕ ዘሎ ግን ብውሕዱ ናብ 30፣ ናብ 40፣ ዝለዓለ ከዓ ናብ 80 ኩንታል ኣብ ሄክታር ዝረኽቡ ሓረስቶት ኣለዉ ማለት እዩ። ብውሕዱ ልዕሊ ሸውዓተ ሸሞንተ ዓይነት ምሩፃት ዓይነት ስርናይ ተዘርጊሖም ኣለዉ ማለት ነው። ሓረስቶት እዚ ውፅኢታዊ ከም ዝንሪኦ ፀናሕና እስካብ 70፣ 80፣ ብውሕዱ ገምጋም ዋላ 40፣ 50 ክውሰድ ይኽእል ኩንታል ኣብ ሄክታር ማለት። ስለዚ ተገይሩ ዘሎ ፃዕርታት ቀሊል ኣይኮነን። ኣብዚ ደው ዝብል ኣይኮነን እዚ እቲ ፃዕርታት፣ ምክንያቱ ክቕፅል ኣለዎ። እዚ ሎም ዝግበር ዘሎ ዋዕላ እውን ተመክሮ ናይ ካልኦት ሃገራት፣ ተመክሮ ናይ ካልኦት ውድባት ቀሲምና ነዚ ዘሎ ደረጃ ክዓቢ ስለ ዘለዎ ኢና እዚ ፃዕርታት ዝግበር ዘሎ ማለት እዩ። ኣብዚ ክሳብ 22 መስከረም ብዝተፈላለየ ንጥፈታት ዝቕጽል ሃገራዊ ዋዕላ ስርናይን ዕፉንን ካብ ኤርትራ፣ ኢትዮጵያ፣ ዩጋንዳ፣ ኬንያ፣ ዚምባብዌ፣ ካሜሮን፣ ዛምቢያ፣ ኣየርላንድን ህንድን ዝተወከሉ ክኢላታት፣ ከምኡ እውን ወከልቲ ናይ ሕርሻን ምርምርን ትካላትን ውድባትን ብጠቕላላ ልዕሊ 200 ሞያውያን ይሳተፉ ኣለዉ። ናብ ካልእ ዜና። ኣብ ንኡስ ዞባ መንደፈራ ብዝነበረ ሰናይ ክራማት ዘራእቲ ኣብ ትስፉው ደረጃ ከም ዝበጽሐ፣ ኩነታት ከዘንቲ ማይን መጋህጫታትን እውን ጽቡቕ ከም ዘሎ ተሓቢሩ። ወኪል ኤሪና ፊሎሞ ትካቦን ዘዳሎ ጸብጻብ ዮናስ ኣብርሃም ከቕርቦ እዩ። ንኡስ ዞባ መንደፈራ ብዝነበረ ሰናይ ክራማት ኣብ ልዕሊ 13,000 ሄክታር ዝተዘርአ ዝተፈላለየ ዓይነታት ኣዝርእቲ ኣብ ትስፉው ደረጃ ከም ዝበጽሐ ቤት ጽሕፈት ሕርሻ እቲ ንኡስ ዞባ ሓቢሩ። ሓላፊ እቲ ቤት ጽሕፈት ኣቶ በረኸት ተኽለስላሴ ንኤሪና ኣብ ዝሃቦ ሓበሬታ፣ ሎም ዘበን ክራማት ካብ ወርሒ ሚያዝያ ክሳብ መፋርቕ ወርሒ መስከረም ልዕሊ 1,000 ሚሊ ሜተር ዝናብ ከም ዝተመዝገበ፣ እዚ ድማ ኣብ ዝሓለፈ ዓሰርተታት ዓመታት ተራእዩ ዘይፈልጥ ምዃኑ ብምጥቃስ፣ ከም ውጽኢቱ ኩሎም ኣብ ወቕቲ ኣዝመራን ክራማትን ዝዝርኡ ኣዝርእቲ ኣብ ደረጃ ምሽዋትን ምብሳልን ከም ዝበጽሑ ገሊጹ። እቲ ዝናብ ክንሪኦ ከለና ናይዚ ዓመት እዚ ኣዝዩ ተመዝጊቡ ዘይፈልጥ ቅድሚ ሕጂ፣ 1,006.4 ሚሊ ሜተር ዝናብ ተመዝጊቡ ኣሎ። እዚ ኸዓ ኣብ 66 መዓልታት እዩ። ስለዚ ኣዝዩ ብዙሕ ማይ እዩ ነይሩ። ኣብ ገለ ከባቢታት ብሰንኪ ጻዕቂ ናይ ማይ ምዝራእ ከሊኡ ነይሩ። ገለ እውን ብሰንኪ ማይ ከይተዘርአ ዝተረፈ ናብ ዓተር ዝተሰጋገረ ኣሎ ማለት እዩ። እቲ ንኡስ ዞባ ካብ ሓፈሻዊ ዝሕረስ መሬት እቲ 78 ሚእታዊት ኣካል፣ 17 ሚእታዊት ጥረታት፣ 1.1 ሚእታዊት ድማ ናይ ቅብኣ ኣዝርእቲ ለሚዑ ከም ዘሎ ዝሓበረ ኣቶ በረኸት፣ ኣብ ገለ ከባቢታት ግና ልዕሊ ንቡር ጻዕቂ ዝናብ ስለ ዝነበረ፣ ከም ጣፍ ዝኣመሰሉ ኣዝርእቲ ግዜኦም ምስ ሓለፈ ከም ተዘርኡ ኣብሪሁ። ዘራእቲ ኣስታት 13,000 ከባቢ እዩ ዘለና እቲ ዝራእ ሄክታር። ስለዚ ካብዚ እካል 10,210 ሄክታር ወይ ከዓ 78 ፐርሰንት ሸፈነ ገይሩ ኣሎ። እዚ እካል ንብሎ ዘለና ጣፍ 4,360 ሄክታር፣ እዚ 33.5 ካብ ሚእቲ ሸፈነ ኣሎ። ኣብ ቀዳማይ ደረጃ ተሰሪዑ ዘሎ እዩ። ስርናይ 3,304፣ እዚ ብኻልኣይ ደረጃ 25 ፐርሰንት ሒዙ ኣሎ። ስገም 884 ብሳልሳይ ደረጃ ተሰሪዑ 6.8 ካብ ሚእቲ ሒዙ ኣሎ። ዳጉሻ 808፣ እዚ ኸዓ 6.2 ፐርሰንት ሸፈነ ገይሩ ኣሎ። መሸላ 724፣ ኣብዚ ዓመት እዚ መሸላ ብዙሕ ዝበለ ኮይኑ ኣሎ። ኣብቲ ዝሓለፈ ዓመታት ምስቲ ዝነበረ ናይ ጉልሒንጣ ጸገማት ምቅያር ኣዝርእቲ ክግበር ስለ ዝጸንሐ፣ ኣብዚ ዓመት እዚ ግን ምስቲ ናይ ኣዝመራ ዝበልናዮ እውን ናብ 5.5 ሚእታዊት ሸፈነ ኣሎ። ዕፉን ከዓ 130 ሄክታር ዝኣክል ተዘሪኡ፣ ስለዚ እዚ ከዓ 1 ሚእታዊት ሽፍን ማለት እዩ። ኣብ ካልኣይ ደረጃ እቲ ጥረታት እዩ። ጥረታት 17.6 ካብ ሚእቲ ፐርሰንት ሸፈነ ርኢ ኣሎ። ስለዚ ኩሉ ግዜ እቲ ብደረጃ ሚኒስትሪ ናብዚ ክበጽሕ እዩ እቲ ዝድፍኣሉ። ስለዚ እቲ ክብጽሖ ተደልዩ ዘሎ ተበጺሑ ኣሎ። ብኣጠቓላሊ 2,631.07 ሄክታር ጥረታት ተዘሪኡ ኣሎ ማለት እዩ። ሓረስቶት ኣቐዲሞም ምድላዋቶም ንክራማት ብምጽፋፍ፣ ወቕቲ ሓልዮም ንዝተረኽበ ዝናብ ብግቡእ ሳላ ዝተጠቕምሉ በቲ ሓደ፣ ክሳብ ሕጂ ዘሰክፍ ተርእዮ ሕማምን ባልዕን ዘይምኽሳቱ ኸኣ በቲ ካልእ፣ ካብ ዝሓለፈ ዓመታት ዝሓሸ እቶት ክርከብ ትጽቢት ከም ዝግበር እውን ኣሚቱ። ንኩነታት ዲጋታትን መጋሃጫታትን ኣመልኪቱ ድማ ኣቶ በረኸት፣ ሕዛእትታትን መጋሃጫታትን እኹል ሳዕሪ ስለ ዘብቆሉ፣ ቀለብ ጥሪት ተዋሒሱ ከም ዘሎ ብምሕባር፣ ዲጋታትን ራህያታትን እውን እኹል ማይ ከም ዘዋህለላ ኣፍሊጡ። ማዕረ እቲ ናይ ዝራእቲ እቲ ኩነታት ሳዕሪ እውን ሙሉእ እዩ ዘሎ ማለት እዩ። ሳዕሪ መጋሃጫ ሙሉእ ኣሎ፣ ኣብ ዝኸድካዮ ጸገም ናይ ዝብላዕ መግቢ የለን። ብኡ መጠን ኣብ እንስሳታት እውን ዝተራእየ ክሳብ ሕጂ ሕማማት የለን፣ ኣብ ጽቡቕ ኩነታት ኣለዋ። እቲ ዘለና ዲጋን ራህያን ዒላን ግን ኩሉ ኣብዚ እዋን እዚ ልዕሊ 80 ካብ ሚእቲ መሊኡ ይርከብ ማለት እዩ። ኣብ መወዳእታ ድማ ሓረስቶት ነቲ ድሮ ኣብ ደረጃ ፍረ በጺሑ ዘሎ ዝራእቶም ክሳብ ናብ ቆፍኡ ዝኣቱ ምክትታሎም ከዛይዱ፣ ከምኡውን ብዘይሕጋዊ መገዲ ዝኣትዉ ብቕዓቶም ዘይተረጋገጸ መድሃኒታት ካብ ምጥቃም ክቑጠቡ ኣተሓሳሲቡ። ገበናት፣ በደላትን ሓደጋታት ትራፊክን ንምክልኻልን ገበነኛታት ንምቅላዕን ንቑሕ ተሳትፎ ህዝቢ ወሳኒ ምዃኑ ቤት ጽሕፈት ፖሊስ ትራፊክ ዞባ ደቡባዊ ቀይሕ ባሕርን ካልኣይ መደበር ፖሊስ ዓሰብን ብ19 መስከረም ኣብ ዘካየዶ ርክብ ተገሊጹ። ኣብቲ ምስ ነበርትን ወነንቲ ወሃብቲ ኣገልግሎት ትካላትን ምምሕዳር ከባቢ ዓሶቤ ዝተገብረ ርክብ፣ ሓላፊ ፖሊስ ትራፊክ ዞባ ሜጀር ሃብተ ገብሩ፣ ሓደጋታት ትራፊክ ኣብ ህይወት ሰብን ንብረትን ብዘውርዶ ጉድኣት፣ ኣብ መነባብሮ ስድራ ቤታት በቲ ሓደ፣ ኣብ ቁጠባ ሃገር ድማ በቲ ካልእ ቀሊል ዘይበሃል ሃስያ የውርድ ከም ዘሎ ብምግላጽ፣ ኣጋር ይኹኑ ኣሽከርከርቲ ግቡእ ኣጠቓቕማ ጽርግያ ከዘውትሩን ሓደጋታት ክከላኸሉን ኣዘኻኺሩ። ኣዛዚ ካልኣይ መደበር ፖሊስ ዓሰብ ምኽትል ተለንተ ሓመድ ኢድሪስ ብወገኑ፣ ኣብ ዝሓለፈ ሰለስተ ኣዋርሕ ናይ ዝተመዝገበ ገበናትን በደላትን ጸብጻብ ድሕሪ ምቕራብ፣ ወነንቲ ትካላት ንስርቂ ዝዕድም ሸለልትነት ከወግዱ፣ ወለዲ ድማ ንደቆም ብኽብርታት ሕብረተሰብ ክኹስኩሱን ግቡእ ምክትታል ክገብሩን ተላብዩ። ንተራ ኮማዊ ፖሊስ ኣብ ምክልኻል ገበን ዝጠቐሰ ተለንተ ሓምድ፣ ዝያዳ ክሕይልን ብዕቱብ ክተሓዝን ኣዘኻኺሩ። ኣመሓዳሪት ምምሕዳር ከባቢ ዓሱበይ ወይዘሮ ኣልማዝ ጸሃየ ብወገና፣ ፖሊስ ምስ ህዝቢ ዝገብሮ ርክባት ኣፍልጦ ህዝቢ ብምዕባይን ገበናትን ሓደጋታትን ንምክልኻልን ሓላፍነት ዘሰክም ስለ ዝኾነ፣ ቀጻልነት ክህልዎ ተማሕጺና። ኣብ ንኡስ ዞባ ሎጎ ዓንሰባ ብምትሕብባር ቤት ጽሕፈት ሕርሻን ጨንፈር ዞባዊ ኣገልግሎት ቁጽር ዞባ ጋሽ ባርካን ዝተወደበ ኣብ ምፍራይ ብቑዕ ዘርኢ ዘተኮረ ስልጠና ብ19 መስከረም ንወከልቲ ሓረስቶት ተዋሂቡ። ኣብቲ ኣብ መቐድካ ዝተዋህበ ስልጠና ሓላፊ ሕርሻ ኣብቲ ንኡስ ዞባ ኣቶ ፍርዙን ገብረወልዲ፣ እቲ ዕላማ ኣፍልጦ ሓረስቶት ኣብ ምብዛሕን ምቁጽጻርን ምሩጽ ዘርኢ ክብ ብምባል ኣበርክቶም ንምዕባይ ከም ዝኾነ ገሊጹ። ሓላፊ ጨንፈር ዞባዊ ኣገልግሎት ቁጽር ዞባ ጋሽ ባርካ ኣቶ ሓጎስ ገብረማርያም ብወገኑ፣ ብልጫታት ምምሕያሽ ዘርእን ኣገባባት ምድላውን ድሕሪ ምብራህ፣ ሓረስቶት ዘመናዊ መስኖኣዊ ሕርሻታት ብስፍሓት ከዘውትሩ ተማሕጺኑ። ክኢላታት ቁጽጽር ብቕዓት ዘርእን ልምዓት ቡቕልን ድማ ኣብ ብቕዓት ዘርእን ምርግጋጽ ቀጻልነቱን ኣመልኪቶም ኣስተምህሮ ሂቦም። ተሳተፍቲ ብወገኖም እቲ ስልጠና ኣብ መነባብሮም ሓጋዚ ስለ ዝኾነ ቀጻልነት ክህልዎ፣ ሚኒስትሪ ሕርሻ ምሩጽ ዘርኢ ኣብ ወቕቱ ክቕርበሎም፣ ዝሓሸ እቶት ንምርካብ ምሩጽ ዘርኢ ብስፍሓት ኣብ ኣገልግሎት ክውዕል ዝብል ርእይቶታትን ለበዋታትን ኣቕሪቦም። ኣብ ምምሕዳር ንኡስ ዞባ ሎጎ ዓንሰባ ሓላፊት ኣሃዱ ቁጠባዊ ልምዓት ወይዘሮ ኤልሳ ርስቶም ኣብ ዝሃበቶ መዛዘሚ ቃል፣ ንቕሓት ዘበርኽን ኣፍልጦ ዘዕብን ስልጠናታት ክድፍኣሉ ተላብያ። ካብ ኣስመራ ንሸነኽ ምዕራብ ኣስታት 34 ኪሎ ሜተር ርሒቓ ትርከብ ንኡስ ዞባ ሎጎ ዓንሰባ ልዕሊ 40,000 ህዝቢ ይነብራ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ኣህጉራዊ ዜናታት እዩ ክኸውን። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸሎ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። መንግስቲ ዲሞክራሲያዊ ሪፓብሊክ ኮንጎ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ጠቕሊሉ ክወጽእ ዝዓለመ ዝርርብ ኣብዚ ዓመት እዚ ከም ዘበግስ ኣፍሊጡ። ፕረዚደንት ፌሊክስ ሺሴኬዲ ንሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ካብ ወርሒ ታሕሳስ 2023 ክሳብ ወርሒ ታሕሳስ 2024 እቲ ዓቃብ ሰላም ሰራዊት ክወጽእ ዘኽእል ዝርርብ ምስ ሕቡራት ሃገራት ተበጋጊሱ ከም ዘሎ ገሊጹ። እቲ ዓቃብ ሰላም ሰራዊት ን25 ዓመታት ኣብ ሃገሩ ተዋፊሩ እኳ እንተሎ፣ ዛጊድ ዝኾነ ሰላም ከረጋግጽ ይኹን ድሕነት በርጌስ ከውሕስ ከም ዘይከኣለ እዩ ፕረዚደንት ሺሴኬዲ ወቒሱ። ፕረዚደንት ፌሊክስ ኣብ መደርኡ ሃገሩ ባዕላ ትዕድልታ ብምጭባጥ ቀንዲ ተዋሳኢት ምርግጋጽ ሰላማን ርግኣታን ክትከውን ግዜኡ ከም ዝኣኸለ ኣስሚሩሉ። ኣብ ዲሞክራሲያዊ ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ልዕሊ 16,000 ኣባላት ኣለዎ። እቲ ዓቃብ ሰላም ሰራዊት ድሕነት በርጌስ ኣብ ምርግጋጽ ከም ዝፈሸለ ዝገለጹ ህዝባዊ ተቓውሞታት ብቐጻሊ ክካየድ ምጽንሑ ይግለጽ። መንግስቲ ፖላንድ ንዩክሬን ክገብሮ ዝጸንሐ ወታደራዊ ደገፍ ከም ዘቋርጾ ኣፍሊጡ። ቀዳማይ ሚኒስተር ፖላንድ ማቴዎስ ሞራቪኪ ኣብ ዝሃቦ ጋዜጣዊ መግለጺ፣ ነቲ ፕረዚደንት ዩክሬን ብዛዕባ እቲ ጉዳይ እገዳ እታው ሕርሻዊ ምህርቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን ኣመልኪቱ ኣብ ሓፈሻዊ ባይቶ ሕቡራት ሃገራት ንዝሃቦ መግለጺ ብምኹናን፣ ሃገሩ ንዩክሬን ክትገብሮ ዝጸንሐት ወታደራዊ ደገፍ ናይ ገዛእ ርእሳ ናይ ምክልኻል ዓቕሚ ኣብ ምድልዳል ከም ተውዕሎ ኣነጺሩ። ብዘይካዚ ቀዳማይ ሚኒስተር ማቴዎስ፣ እቲ ምስ ዩክሬን ተፈጢሩ ዘሎ ምትፍናን ምስ ዝዓርግ፣ ሃገሩ ተወሳኺ ፍርያት ዩክሬን ናይ ምእጋድ ስጉምቲ ክትወስድ ከም እትኽእል ኣሚቱ ኣሎ። እዚ ብመንግስቲ ፖላንድ ዝተዋህበ መግለጺ ንኪዳን ሰሜን ኣትላንቲክ ኔቶ ብድሆ ምዃኑ እዩ ዝሕበር። ፖላንድ፣ ሃንጋርን ስሎቫኪያን ብሕሱር ዋጋ ዝግበር እታዊ ምህርቲ ዩክሬን ኣብ ልዕሊ ሕርሻዊ ምህርተን ንዘውርዶ ሃስያ ንምክልኻል ንዘጽንዖ እገዳታት ዝኾነነ መንግስቲ ዩክሬን፣ ኣብ ኣህጉራዊ መጋባእያታት ኣብ ልዕሊ እተን ሃገራት ክሲ ከም ዝመስርት ይግለጽ። በዚ ዝተቖጥዑ መንግስታተን ጎረባብቲ ሃገራት ንመንግስቲ ዩክሬን ዝገብሮ ደገፍ ከቋርጹ ከም ዝኽእሉ ከጠንቅቑ ጸኒሖም ኣለዉ። መንግስቲ ሞሮኮ ናብ 9 መስከረም ኣብ ዘውግሐ ለይቲ ብዘጋጠመ 6.8 ሬክተር ምንቅጥቃጥ ምድሪ ዝዓነወ ዳግም ንምህናጽን ዝተሃስዩ ንምርዳእን 11.6 ቢልዮን ዶላር ሰሊዑ። ንጉስ ሞሮኮ መሓመድ ሻድሻይ ብ20 መስከረም ኣብ ዝሃቦ መግለጺ፣ እቲ ምወላ ኣብ ዳግመ ህንጸት ዝዓነወ ኣባይቲ፣ ትሕተ ቅርጽን ትካላት ማሕበራዊ ኣገልግሎትን ከም ዝውዕል ሓቢሩ። ገለ ክፋል ናይዚ ምወላ ኣብ ምድጋፍ በቲ ሓደጋ ብኣሉታ ዝተጸለዋ ኣውራጃታት ዝቕመጡ ልዕሊ 4.2 ሚልዮን ዜጋታት ከም ዝውዕል ንጉስ መሓመድ ብተወሳኺ ገሊጾም። ብሰንኪ እዚ ኣብ ሞሮኮ ዝተኸስተ ኣብ ውሽጢ 60 ዓመታት እቲ ዝሓየለ ምዃኑ ዝጥቀስ ምንቅጥቃጥ ምድሪ ኣስታት 3,000 ሰባት ክሞቱ ከለዉ ልዕሊ 5,000 ከም ዝቖሰሉ ጸብጻባት ይሕብሩ። ፖሊስ ደቡብ ኮርያ ኣብ ዘይሕጋዊ ንጥፈታት ምስጋርን መሸጣ ዕጸ ፋርስን ተዋፊሮም ምጽንሖም ዝኸሰሶም ኣባላት ሰራዊት ኣሜሪካ ከም ዝቐየደ ሓቢሩ። ሰብ መዚ ደቡብ ኮርያ ብ20 መስከረም ኣብ ዝሃቦ መግለጺ፣ ምስቲ ጉዳይ ብዝተኣሳሰር ዜጋታት ደቡብ ኮርያን ካልኦት ሃገራትን ዝርከብዎም ልዕሊ 22 ካልኦት ጥርጡራት እውን ከም እተቐየዱ ኣፍሊጦም። እዚ ከምዚ ኢሉ እንከሎ፣ ኣሃዱታት ጸጥታ ደቡብ ኮርያ ብመዓስከራት ሰራዊት ኣሜሪካ ኣብ ዘካየዶ ተፍትሽ፣ ብዝሒ ዘለዎ ዘይሕጋዊ ዕጸ ፋርስ ጥረ ገንዘብን ኣብ ትሕቲ ቁጽጽር ከም ዘውዓሉ ኣነጺሮም። ምስግጋር ዘይሕጋዊ ዕጸ ፋርስ ኣብ ደቡብ ኮርያ ተዋፊሩ ዝርከብ ሰራዊት ኣሜሪካ ብቐጻሊ ካብ ዝፍጽሞ ገበናት ምዃኑ እዮም ጸብጻባት ዝገልጹ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ሃገራዊ ዋዕላ ስርናይን ዕፉንን ሎሚ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብ ንኡስ ዞባ መንደፈራ ዘራእቲ ኣብ ትስፉው ደረጃ ከም ዝበጽሐ ተሓቢሩ። ኣብ ከተማ ዓሰብ ኣብ ምክልኻል ገበን ዘተኮረ ርክብ ተኻይዱ። ኣብ ዜናታት ወጻኢ፣ ዲሞክራሲያዊ ሪፓብሊክ ኮንጎ ዓቃብ ሰላም ሰራዊት ሕቡራት ሃገራት ጠቕሊሉ ክወጽእ ዘኽእል ዝርርብ ከም እተበግስ ኣፍሊጣ። መንግስቲ ፖላንድ ዩክሬን ክገብሮ ዝጸንሐ ወተሃደራዊ ደገፍ ከም ዘቋርጾ ኣፍሊጡ። መንግስቲ ሞሮኮ ብሓደጋ ምንቅጥቃጥ ምድሪ ዝዓነወ ዳግም ንምህናጽን ዝተሃስዩ ንምርዳእን 11.6 ቢልዮን ዶላር ሰሊዑ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ዘዳለዎ ዕለታዊ ዜና ስፖርት ይቕጽል። ብወገነይ ግን ሰላም።